ዳዊት ብዛዕባ ሰድርኡ መዓልቲ መዓልቲ ምስ በዓልቲ ገዝኡ ራሄል ምጭቕጫኽ ልዕሊ ኩሉ ኣፅልይዎ ኣሎ። ኩሉ ግዜ ስድራይ እኮ ንሓደ ክልተ መዓልቲ እምበር ንዘለዓለም ክነብሩ ኣይመፁን። ንምንታይ ብፅቡቅ ገጽ ዘይትቕበል እዮም እንትብላ ራሄል ብሕርቃን እቲ ኩሉ ዝግበር ይገብረሎም ኣለኹ። ካብኡ ንላዕሊ እንታይ ክገብር ኢኻ ትደሊ? ወይስ ከፍ ኢለ ቀልዲ ክነግሮም ትብሎ ዳዊት እዝንት ትብሎ ዝብሎ ይስአን እሞ ብሕርቃን ስቕ ይብል። ስድራ ዳዊት ራሄል ንምንታይ ከምዚ ከም ትኸውን ኣይርድኦምን። ወላዲ ተዲኡ ንሕና ኮይና ወሊድና ኣዕቢና ሰብኣይ ጌርና ሂብና እያ ተዘይፈተወትናስ ዘይተኽብረና ይብልኦ። ዳዊት ንሳኮ ተፈጥሮኣ እዩ እምበር ንዓኹም ኣይትጸልአኩምን ይብል ራሄል ንስድራ ዳዊት። ዝፍታሕ ገጽ የብላን። ኩሉ ግዜ ናብ ገዛ እንትመጹ ብግዲ ከይፈተወት እያ ትቕበሎም። ብፍላይ ምስ ወላዲቱ ኣይፋተዋን። ጽልኢት ስድራ ዳዊትን ራሄል ካብ መብዝሑ ዝተለዓለ ብነበርቲ እቲ ኸባቢ ተወጊዑሉ እዩ። ራሄል ንስድራ ዳዊት ብጣዕሚ እያ ትጸልኦም። ስለዚ ኣይትኺድዋ እንዳተባሃለ ብዘመድ ኣዝማድ ዳዊት እንትዝረብ ኩሉ ስድራ ናይ ዳዊት ገዛ እንዳ ዳዊት ምኻድ ገዲፍዎ። ራሄል ግን ንምንታይ ንስድራ ዳዊት ከም እትጸልኦም ናይ ባዕላ ምኽንያት ከም ዘለዋ እያ ትኣምን። እቲ ኩነታት ድማ ኩሉ ግዜ እያ ትሓስቦ። ኣብቲ መጀመርያ ግዜ ዳዊት ንራሄል ብጣዕሚ ፎቷ። ራሄል ግን ኣይትሓዝን ኣይጭበጥን ኢላ ኣሸገረቶ። ዳዊት ንራሄል ንምርካብ ዘይፈንቀሎ እምኒ ኣይነበረን። ግን ብዝኾነ ይኹን መንገዲ ክረኽብ ኣይከኣለን። ሓደ መዓልቲ ግን ከም ኣጋጣሚ ኣብ መንገዲ ክልቲኦም ብርሑቕ ተረኣኣዩ። ራሄል ንዳዊት ምስ ረአየቶ ቅልጣፊ ኣወሲኻ ክትኸይድ ጀመረት። ዳዊት እውን ቅልጥፍ ኢሉ ክኽተላ ጀመረ። ራሄል ኣብ ከባቢ ገዝኣ ምስ በጽሐት ናብ ሓደ ሹቕ ኣጋለሰት። ዳዊት እውን ተኸቲልዋ ኣጋለሰ። እታ በዓልቲ ሹቕ ብውሽጢ ስለ ዝነበረት ናብቲ ሹቕ መጺኣ እንትትርኢ ዳዊትን ራሄልን ኣብ ደገ በሪኣ ረአየቶም። ሰላም ትፋለጡ ዲኹም ደኣ ክትብል ከም ቀልዲ ተዛረበት። ራሄል ናይታ በዓልቲ ድንኳን ዘረባ ልበይ በለትሉን። እስኪ ኣጃክ ሰሓብኒ በለታ ቅልጥፍ ኢላ። ራሄል ካብ ዳዊት ንምፍላይ እምበር ኣጃክስ ናይ ምግዛእ ሓሳብ ኣይነበራን። እታ በዓልቲ ድንኳን ኣጃክስ ምስ ሓበታ መንገዳ ቐጸለት። ዳዊት ብዓይኑ እንትኽተላ ዝረአየት በዓልቲ ድንኳን ናይ ዳዊት ቀልቢ ንምምላስ እንታይ ደኣ ስራሕ የለን ድዩ ክትብል ጠየቐቶ። ዳዊት ብሓውሲ ድንጋጸ ገጹ ብምምላስ በዓል ራሄል እንዳሃለዋ እንታይ ስራሕ ኣሎ ኢልኪኺ ክብል መለሰላ። ከመይ እንታይ ንመዋል ደሊኻኢኻ መሊሳ ደጊማ ታ በዓልቲ ድንኳን ንዳዊት ሓተተቶ። ብዝኾነ እዚ ጽንሐልና እሞ ሓደ ውዕለታ ወዓልለይ በጃኺ ክብል ጠየቓ። ልቓሕ ከይትብለኒ ተስፋ ይገብር በለት እታ በዓልቲ ድንኳን ሓውስ ቐልዲ። ኣይኮነን ናይ ራሄል ስልኪ እንተሃሊ ክሓብ እንበላ ንቑም ነገር እንተኾይኑ ጸገም የብሉን፣ ንኻሊእ ግን ኣይኾንን በለቶ። ዳዊት ምሒሉ ጥሒሉ ናይ ራሄል ስልኪ ተቐበለ። ድምፃ ኽሳብ ዝሰምዕ እንዳተረበጸ ንራሄል ደወለላ። ራሄል ግን ንመጀመርያ ግዜ እምበር ብድሕሪኡ ስልኪ ኽተልዕለሉ ኣይከኣለትን። ዳዊት ተስፋ ብዘይምቑራጽ እንተደወለላ እኳ ክኾነሉ ግን ኣይከኣለን። ተመሊሱ ድማ ነታ ስልኪ ዝሃበቶ በዓልቲ ድንኳን ክኾነለ ኣይከኣለን ኢሉ ነገራ። እታ በዓልቲ ድንኳን ምስ ራሄል ቅርርብ ስለ ዝነበራ ሓደ መዓልቲ ረኺባ ብዛዕባ ዳዊት ነገረታ። ዳዊት ብጣዕሚ እዩ ዝፈትወኪ። ሓንሳብ ረኺብኪ ሓሳቡ ስምዐዮሞ።
ብድሕሪኡ ናይ ባዕሊ ክውሳነ ትውስን በለታ። ኣብቲ ሽዑ ሰዓት ራሄል ምንም ሓሳብ ኣይሃበትን። ብድሕሪኡ ግን ራሄል ናይ ዳዊት ስልኪ ምልዓል ጀመረት። ብዙሕ ድማ ክዕልሉ ከኣሉ። ሓደ መዓልቲ ተራኺቦም ዳዊት ከም ዝፈትዋ ክደግመላ ኣይደለየን፣ ምኽንያቱ እታ በዓልቲ ድንኳን ስለ ዝነገረታ። ጥራሕ ኣዕሊሎም ተጫዊቶም ተፈላለዩ። ርክብ ዳዊትን ራሄልን ኣመና እንዳመቀረን እንዳጠንከረን ከደ። ዳዊት ካብ ዝገብሮም ሓደ ሓደ ነገራት ከም ዝፈትዋን ከም ዘፍቅረን ራሄል ተዓዘበት። ንሳ እውን ክትፈትዎ ጀመረት። ኣብ ከይዲ ራሄልን ዳዊትን ፍቑራት ኮኑ። ሓቢሮም ድማ ኣዝዩ ዝመቀረ ፍልይ ዝበለን ክልተ ዓመት ብፍቕሪ ኣሕለፉ። ብድሕሪኡ ብናይ ክልቲኦም ስምምዕ ዳዊት ሽማግለ ንክልእኽ ተዘራረቡ። ዳዊት ድማ ንራሄል ምስ ስድርኡ ኣላለያ ኮይኑ፣ ግን ስድራ ዳዊት ብራሄል ሕጉሳት ኣይነበሩን። ዳዊት ቅልጥፍ ኢልኩም ሽማግለ ለኣኹ እንተበሎም፣ ስድርኡ ግን ሕድ ኢልካ ሕሰበሉ። ቅድሚ ሕጂ እውን ብጉያ ጉያ ዝኣተኻዮ ሓዳርዩ ኣብ ፀገመ እቱካ ነይሩ እንዳበሉ ክዝክሮ ዘይደሊ ተጓንፎ የዝክርዎ። ዳዊት ቅድሚ 5 ዓመት ምስ በዓልቲ ቤቱ ሰላም ዝተባሃለት ሰብ ሓዳር መስሪቱ ነይሩ። ይኹን ደኣ እምበር ሰላም ብገንዘብ ዳዊት ናይ ባዕላ ዝኾነ ትካል ምስ ሓዘት ገዲፋቶ ኸይዳ። በዚ ምኽንያት ድማ ዳዊት ሕይወቱ ተረቢሹ። ኣብ ኣፀጋሚ ኩነታት ኣትዩ ነይሩ። ብስድርኡን መሓዙትን ፃዕሪ ግን ናብ ስርሑ ተመሊሱ። ድሕሪ ክንደይ ድማ ንራሄል ኣፍቂሩ። ስድርኡ ግን ብራሄል ሕጉሳት ኣይነበሩን። ወግሐ ፀብሐ ግደፍ ሕሰበሉ እንዳበሉ ይጭቕጭቑ። ናይ ስድርኡ ጎይቂ ዝበዝሖ ዳዊት ክልተ ልቢ ክኸውን ጀመረ። ምስ ራሄል ዘለዎ ርክብ ክዝሕል ጀመረ። ኣይ ከም ቀደሙን ኣይድውለላን፣ እንትራኸቡ ከም ቀደሞም ኣይዕልሉን። በቃ ዳዊት ብጣዕሚ ተቐየረ። ራሄል ድማ ናይ መርዖኦም መዓልቲ ቆሪፁ ክነግራ እያ ትደሊ። ሓደ መዓልቲ እንታይ ዝኾንካዮ ነገር ኣሎ ክትብል ሓተተቶ። ዳዊት ኣይ ምንም ኣይኮንኩም በላ። ራሄል ከምትምርኦ ኩሉ ቤተ ዘመድ ሰሚዑ እዩ። መዓልቲ ጥራሕ እዩ ዝፅበ ዘሎ። ራሄል እዚ ትዝ ምስ በላ ኣይ ገለማ ኮንካ ኢኻ ንምንታይ ዘይትነግረኒ ክትብል ጠየቐቶ። ዳዊት ራሄል ኣዝያ ትጭነቕ ከም ዘላ ምስ ተረድአ ክነግራ ወሰነ። ኣይ ስድራይ ዝመርዓ መዓልቱ ክናዋሕ ይደልዩ እዮም። ራሄል እንታይ ንምዃን ክትብል ጠየቐቶ። ናይ ምድላው ግዘ የድልየና እዩ ኢሎምኒ። እሺ እዚስ ይኹን፣ ንስኻ ግን ስለምንታይ ንዓይ ክንዲ ምምኻር ከመይ ኢልካ ስልክኻ ጥፊእኻ ካባይ ትረሐቕ ክትብል ጠየቐቶ። ዳዊት ብሕርቃን በጃኺ ናይ ስድራይ ጭንቀት ይኣኽለኒ፣ ተወሳኺ ጭንቀት ኣይትኾነኒ ይብላ። ራሄል ኣብቲ መጀመርያ ዳዊት ምስ ስድርኡ እንተላልያ ስድርኡ ብኣኣ ሕጉሳት ከም ዘይኮኑ ተዓዚባ እያ። ሕጂ እውን እንተኾነ ናይ ዳዊት ጸባይ ምቅይያር መንስኡ ዝምዃኑ ሓሰበት ጸኒሑ እንተኾነ እውን ዝፈለጠቶ መዚ ነይሩ። ዳዊት ካብ ስድርኡን ራሄልን ርሒቑ ንበይኑ ክሓስብ ጀመረ። ኣብዚ ሰዓት እዚ ራሄል ይገድፋ ከም ዘሎ ተረድአት። ኣዝያ ድማ ተበሳጨወት። ራሄል ናብታ በዓልቲ ድንኳን ከይዳ ናብዚ ኩሉ ውርደት ዝኣተኹ ብኣኽሰንኪ የበለታ። እታ በዓልቲ ድንኳን ክተርድኣ እኳ እንተፈተነት፣ ራሄል ግን እሂላ ክትሰምዓ ፍቓደኛ ኣይነበረትን። ዝርንዛሕ እንዳነብዐት ገዲፋታ ኸደት። ብድሕሪኡ እታ በዓልቲ ድንኳን ንዳዊት ደወለትሉ። ናብ ድንኳን ትመጽእ እየ ኢሉ እቲ ስልኪ ኣፀዎ። ዳዊት ከምቲ ዝበሎ ግን ናብ ድንኳን ኣይመፀን፣ ስልክ እውን
ኣየል ኣለን ኣብዚ ግዜ እታ በዓልቲ ድንኳን ንዳዊት ተኸታቲላ ረኸበቶ ንምንታይ ኻ ስልክኻ ዘይተልዕል ናብ ድንኳን ከ ዘይመጻኻ ክትብል ምስ ጠየቐቶ ኣይቕሬታ ስራሕ ስለ ዝበዝሐኒ እየ ዘይመጻኹ በላ ግን ኣይኣመነቶን ብቐጥታ ናብ ጉዳይ ኣተወት ስምዐኒ ዳዊት ኣነኮ ክልቴኹም ዘራኸብኩኹም ናይ ጓል ኣንስተይቲ ደላላ ኮይነ ዘይኮንኩስ ከምቲ ፈትዋ ምሒልካ ጥሒልካ ስለ ዝነገርካኒየ ንስኻ ግን ንዓይ ኣዋሪድካኒ ስራኻ ዘይክቕበልዎ ይኽእሉ እዮም ንስኻ ካብ ልቢ ተፍቅራ እንተኮንካ ክትእምኖም ትኽእል ኢኻ ዋላ ስድራኻ ኣይነኣምነን እንተበሉ ንስኻ ክሳብ ዘፍቃርካ እያ እንታይ የእትካ ንስኻ ህፃን ቆልዓቁ ኣይኮንካን ብስሩ ንምንታይ ከ ብናይ ሰብ ሓሳብ ከምዚ ትኸውን እቲ ሓዳር ትገብርኮ ንስኻ እምበር ስድራኻ ኣይኮኑን ኩሉ ተመልካት እዩ ብተወሳኺ ብዛዕባ ክልተኹም ኩሉ ሰብ ፈሊጡ እዩ መርዓኹም እዩ ዝፅበ ዘሎ እስከ ሕሰብ ስድራኣ ንኻሊ እንተመርዓምዋ በይንኻኻ ክትዛረብ ክትዓብድ ኢኻ ሕጂ እውን እቲ ግዜ ከደን ደውልካ ረኸባ ራሄል ኣብ ሕማቅ ኩነታት እያ ዘላ ምስ በለቶ ዳዊት ምሸት ንራሄል ደወለላ ራሄል ግን ስልክ ኣይተልዕልን ደጊሙ ደወለላ ሕጂ እውን ኣይተልዕልን ጽንሕ ኢሉ ስልካ ተዓፀወ ዳዊት ክጭነቕ ጀመረ እንከይ ሓሰቦ ራሄል ክትቀያየር ጀመረት ክረኽባ ደለየ ኣይከዓለን ምስ ጨነቆ ናብታ በዓልቲ ድንኳን ከይዱ ኩሉ ነገር ነገራ እታ በዓልቲ ድንኳን ንራሄል እንተደወለትላ ስልክ ዓፅው እዩ ይቕሬታ ምንም ክሕግዘካ ኣይክእልን ዘንጊዕኸኻ በለቶ እታ በዓልቲ ድንኳን ዳዊት ኣመና ተጨነቐ ዘሕዞን ዝጭብጦን ሰኣነ ድሕሪ ግዜ ግን ከመይ ሚሉ ረኸባ ረኺቡ ሓንሳብ ክዛርበኪ እንትብላ ሓሳቡ ንኽገልጽ ውሑዳት ደቓይቕ ራሄል ሓበቶ ንመጀመርታ ግዜ ይቕሬታ በላ ራሄል ነውዓታ እንዳወረደ ብስሩ እንታይ እዩ ነይሩ ሓሳብካ ክትብል ምስ ሓተተቶ ሕጂ ንድሕሪት ምምላስ ኣየድልየናን ኣነ ግን ምሳኺ ክነብር እየ ዝደሊሉ ስሒቡ ሓቆፋ ብድሕሪ እዚ ዳዊት ንስድርኡ ኣብ ሓፂር ግዜ ሽማግለሊኢኹም ምስ ራሄል ክምርዓው ከም ዝደሊ ንራሄል ከይምርዓዋ ብዙሕ ፃዕሪ ዝገበሩ ስድራ ዳዊት ሕጂ ግን ዝኾነሎም ኣይመስሉን ዳዊት ንራሄል ንኽምርኦ ኣብ ናይ መወዳእታ ውሳኒኡ በፂሑ እዩ ስድራ ዳዊት ዋላ እኳ ደሰ ይበሎም ብዓብይ ዝበለ ብዓብይ ድግስ ንዳዊት ኣመርዕዮምዎ ራሄል ስድራ ዳዊት እዚ ዝኣክል ስለ ዝበደልዋ ናብ ገዛኣ ክመፅዋ ኣይትደልን ራሄል ንስድራ ዳዊት ኣርሒቓ ንስድራኣ ግን ተቕርቦም እያ ከይትበሃል ንስድራኣ እውን ኣርሒቓቶም እያ ስድራኣ ሓገዝ እንተደልዮም እኳ ኣብ ዘለውዎ እንዳሃለው እያ ተሐግዞም ድሕሪ ዓመታት ግን ስድራ ዳዊት ንራሄል ከም ዝበደልዋ ኣሚኖም ይቕሬታ ክብልዋ ኩሎም ተኣኻኸቡ ንናይ ሕድሕዶም ፀገም ድማ ኩሎም ተዛረቡ ኣብ መንጎ ራሄልን ስድራ ዳዊትን ዝነበረ ፀገም ተቐሪፉ ፍቕሪ ክኣስል ክዓለ ዳዊት እውን ሳላ ናይታ በዓልቲ ድንኳን ምኽሪ ዝሰምዐ ሕጂ ምስ ራሄል ምውቕ ናብራ እንዳመርሐ ኣቦ ክልተ ቆልዑ ድማ ኮይኑ እታ ናይ መጀመርያ ውላዱ ጓል ስለ ዝነበረት ኣበልግነት ዝሓዘታ እታ በዓልቲ ድንኳን እያ በዚ ምኽንያት እውን ጽቡቕ ዝምድና ፈጠሩ።